2017 مسكوا ለርድ። ወሰብአ ኤለ ወዴኮ ዲቡ። ወሰብአ ኤለ ሐቀ ወዴኮ እቱ ወነደፍኩ። ብስኪት፣ ኩሉ ብስኪት አለ። ብግሬደር ሀምጣኮ፣ ብግሬደር እቡ አንደፍኮ፣ ወሕኩመትመ ኢገሰረትኒ። ወእተ 2017 አስተብዴኮ። ብድሕኳ ማን አስተብዴኮ፣ ያኒ ብሓጀት ንኢሽ እበ አስተብዴኮ። በሰል ሐረስኮ ወበሲጥ ምነ ከደራት እለ ሐረስኮ። ላኪን እበ ዐደደ ሒለቼ ለወድየ ለዐልኮ ወተ ሐቆ አስተብዴኮ። ለአኑ ዐለ ሐሰበ ዝሩፍየ፣ ለዝሩፍየ ለዐለት ዲበ እበ አስተብዴኮ። ለአዳም ሐቆ ለአስተብዴ እብ ሒለቱ ኩለ ኢአስተብዴኒ። ክመ ጠሓይተ፣ ጠሓይ ትፈግር ምን ህሌት፣ በራሕ እንደ ትብል ፈግር። አዴመ ለሐሪስ ከምሰልሁ ቱ። እበ ጌስከ፣ እበ ህናዩ ጌስከ ምን ገብእ ክትብዴ ቱ። ወእበ ሒለትከ ሄኒ እንደ ጌስከ፣ እንደ አስተብዴከ፣ ወሽቁልዮ ቱ ቤልከ ምን ገብእ ሄኒ ክትትዐወት ቱ። ወሐሬ ለማንጋ ሐረስኮ፣ ወሽወየት ንዋይ ሀምጣኮ፣ ወሓ ሀምጣኮ፣ ወዲበ እንደ አነ ዐምልከ ህናይ ገሌ ረከብኮ ምን ገብእ መፈተኒ ወዴ። ለመፈተኒ ወዲ ዲቡ ሐርስ እቱ ጋንሁ ናጄሕ እተ ዐድ ወለ ኢነጄሕ። መረ ዋሕድ ኢአባዴሕ ምኑ ተጅርበት እንዴ ቱ እወድዩ። አዜ ተጅርበት ሐቀ እወድዩ ካልእተ ዓመት ሸወየ እወስክ ምኑ። ለአኑ እተ ነጃሁ ርኤኩ ከምሰል ነጃሁ ሰኒ ቱ። ወለንዋይመ በርዱ እግሉ ለንዋይ ዐብደሁ ይዐልኮኒ። ላኪን ኖሱ እንደ ወልድ ወኖሱ ሐቆ ሰኒ ነብረ ተህይቡ ወቀለቡ ተህይቡ ንዋይ ወልድ። ማይ እበ ነትአሳስ ዲብ መንበረት ዎሮ ምጅተማዕ ቱ። 60 ምን ምእት ምን ምድር ኤረትርያ ይቡስ ወዝላም ሕድት ዘልም ቱ። ሸዐብና 70 ምን ምእት ናይ ሰነት እተዩ ምን ሐርስ ወለተርፈ 30 ምእታይት እብ ንዋይ፣ እብ በረሾት፣ እብ ሺቃት ወገሌማ ዲብ ከዲም ጀራዲን ለከድም ህላ። መትቀራቃብ ህኮ ተዘይወቅቱ ኢኮን ምስል ንስዒ ገጽ ቀደም። አሽዋክ ወለቅጠም ንሒነ ሁብ ሰብር እትንካይድ ለክደም። ገበይ አሰር ጠፍሐት ለከርዐና ለቡ ምን ስዐዩ ሄራሪ ንዘም። ደለስዓቱ በድር ለድንያ ሕነ ንዐምር ዲበ ወንቅደም። ሰዓይት ገበይ ዕልብ ለትሐዜና ሀላ፣ ወሰዓይት ገበይ ዐባት ልታኬና ሀላ፣ እብ ሰዓይ ለበድረው ናግል። ወወስክ። ወላመ ሐሪስ ሄኒ ከምሰልሁ ቱ፣ ክመ ንዋይ ቱ። ሐሪስ ዐመልከ ጀረብከ ምን ገብእ፣ አደ ለአልፋ ለሐርሱ ለህሌኮ አነ እግለ ንዋይ ሐርሱ አነ። እግል ሱግ ሐርሱ ያናኒ። ለንዋይ ሐኮይቱ ባልዐ ወጠግበ፣ ለንዋይ ኖሱ እግል ልወስክ ቱ። ህቱ ወሰከ ምን ገብእ አነ ለኬርየ ዲቡ ቱ፣ ያኒ። በዐል ንዋይ ዳይመን አበደን ህቱ፣ ለንዋዩ እንኮ ትበሌዕ፣ እንኮ ትጠግብ። እግለ ሐቆ ኢረዐ ክመ ጅነ ንኡሽ ቱ ለንዋይ። ወላመ ሐሪስ ክመ ጅነ ንኡሽ ቱ ኖሱ ለንዋይመ በርዱ። ወላመ ሐሪስ ከማን ክመ ጅነ ንኡሽ ቱ። እንደ ተዐቅቡ፣ እንደ ተዐቅቡ፣ እንደ ተዓብዩ፣ እስክ ለመርሐለት ለእንተ ተሐድያት ትበጤሕ። አዴመ ሕሳባቼ ብዕደት ለህሌት፣ አነ እግል አጽፉተ ዝያደ እንሻአላህ፣ ረቢ ዓፍየት ሀቤነ ምን ገብእ፣ ብርቱካን እግል ውዴቱ፣ እሊ ግሬን እግል ውዴቱ፣ ለይሙን እግል ውዴቱ፣ ወእግል ወስክ ሐድ ህለኩ። አዜ ስርናይመ በርዱ ጀረብኩ፣ ወናጅሕ ቱ። እንሻአላህ ዴመ ሰነታት ትመጽእ እንደ ወሰክኮ፣ ወለ ቴራብማ ለልሐዱ ምየ ሸዐብ ምን መጠኒ፣ አነ ለቴራብ ዛቱ እግላማ ሸዐብ እግል ሀቡ እቀድር። ለአኑ ገድር ማ ህቱ ባዝሓ ወዲብ ዐድ ሐቆ ገብአ ወኦሮ ቀርነ ሐቆ ሐርሰ ወወደ ዐድ እግል ልንጃሕ ቱ፣ ወሕናመ ቀደም እግል ኒጊስ ቱ። ላኪን አነ ለቀነተ አዳም እለ ተየነ ለሐርስ እንደ ነሰኡ ለአጅሩ ወእሊታት ወእሊ ቀደም ዐድ ኢጠአብልኒ። ቀደም ለዐድ ለጠአብል ኖሱ እንደ ሸጋ፣ እንደ ወዐለት፣ እንደ ተዐበ ዲበ ለመርሐለት እግል ልግደር በጤሕ አነ እብል እግለ ሐረስቶት። ላኪን ሐረስታይ እንደ ነስእ ለመሬት እርድ እንደ ነስእ ናይ ምነ ሕኩመት እንደ ነስአ ፈጅር ፈጅር ለሀ እግል አዳም ለአጅረ ወሐንቲ አዳም ገብኦ ወእጃር ወእሊታት ወእሊ ሄኔን እግለ መስለሐቱ ልሸጌ ቱ። አነ እግለ መስለሐቱ ልሸጌ እሊ ናይነ ኢኮኒኒ። ናይነ ለገብእ ለጨብ እተ ሐርስ ወለትገሴ እቱ ወለጨብ እቱ ወለንዋይመ ሄኒ ቀደሙ ገብእ ንዋይ ብየ እንዴ ቤለ ከማን እተ ንዋዩ ከማን እግል ልግበእ አለቡኒ። ንዋዩ ዝያዳ እንደ ወሰከ፣ ንዋዩ እንደ ጋንሐ፣ ንዋዩ ዐመል ካና እንደ ታብዐ ምን ገብእ ቀደም ገይስ። ወሐረስታይ ኩሉ ወክድ አነ እበ ነስሑ፣ እርድከ እተ ኖስከ ትገሴ፣ ወእርድከ እቱ ኖስከ ጀርብ፣ ወእርድከ እቱ ለተሐደ ምንከ ወላ ናቅሰት ምንከ ህሌት ሰአልካመ ምን ገብእ ለህይቡከ ለአዳም። ለበዝሐ ማይ ዲብ ኤረትርያ እብ ዝላም ከረም ለልትረከብ ቱ። እሊ ሰበት ገብአ፣ ዲብ ለበዝሐ አቃሊም ዐድና ዝላም እንደ አከረት እት መጽእ፣ እትለን ሐልፈ ሰኖታት እብ ናይ ከርስ ጅህድ ለገአ ካድም ብንየት ከዛናት ማይ እንደ ትከርዐ፣ ብዝሓም ሰብ ጀራዲን መትናፍዐት ጋብአም ሀለው። ዮም ዝላም ተአከረት እንደ እምቤ ንትገሴ ዲቡ ወክድ ኢኮን። ሰለስ እተይ እብ ከአፎ እንረክብ ሐሲብ ወከዲም ላዝም ለለአትሐዜ ወራት ቱ። ሰዓይት ገበይ ዕልብ ለትሐዜና ሀላ፣ ወሰዓይት ገበይ ዐባት ልታኬና ሀላ፣ እብ ሰዓይ ለበድረው ናግል ዐሬ፣ ላሊ ወምዕል ንስዔ እግል። ምን መስለከ፣ ለብርሲም ሐከ ወዴኩ አነ መንፈዐት እግለ ንዋይ ወዴኩ። ወሓጀት ትትወገር አነ ምን እንሰር አለብዬኒ። ለትትወገር ለንዋይ ባልዐ። አነ መስለሐቼ ዲብ ንዋይ ቱ። ለንዋይ ሰኒ በልዐ ምን ገብእ ወሰኒ ጠግበ ምን ገብእ፣ ክለ መረት ትወልድ ዲብ ሰነት። ክለ መረት ሰኒ በልዐ ምን ገብእ፣ ክለ መረት ትወልድ። አነ ፋይደቼ ዲብ ንዋይ ተ። ወለሰዕር እሊ ለብርሲም ለሐርሳሙ ለህሌነ ሄኒ እግል ሱግ ኢኮኒ ወእግል ገንደጋሐፉ ኢኮኒኒ። እሊ እግለ ለገብእ፣ እግለ ንዋይ ለገብእ ህቱ ቱ። ወእለ ህተ እግል ትትሐረስ በ፣ ለብርሲም እግል ትትሐረስ ቡ። ለአኑ ለብርሲም መንፈዐት ለዲቡ ህሌት ብድሕት ተ። አደ ለንዋይ ዛት ሐሊብ ወዴ እግሉ። እለ ንዋይ ለብርሲም። ለአኑ ፕሮቲን ቱ። ወላ ለበዝሐ ሐረስታይ ዐድና አስክ እላ ምን ናይ ለመድ ሐርስ ይአባረ። ኤሪትርያ እሽቢ ሰቦት በህለት ሰሐራ ሰበት ትትረከብ። ምን ዝላም ሌጠ እንዴ አተንከብከ እግል ልትሐቀቅ ለቀድር ዐቦት ሐርስ ይሀላ። ላኬ እብ ቴክኖሎጂ ሐርስ እንዴ ትናፈዕና ዐመርናሁ ምንገ ላኪን፣ ለታክያት እቅትሳድ ኤሪትርያ ላተ ሐርስ ዲብ ለሐጭረ ወቅት እግል ንጠውሮ ክም እንቀድር ሸክ ይሀላ። እብሊ መሰል ሰኔት ሐረስታይ ዐብደልዐዚዝ ዐብደላ፣ ዲብ ባካት ሃይኮታ ዲብ ለሀለ ጋድሞታት፣ ዮም ዓመት አዝርአት ከበሳ እንዴ ዘርአ፣ እሰኔት ነቲጀት ባጽሕ ክምሰል ሀለ ልትአከድ። ምስ ዔና ዲብ ንዳል ሳዳም ትሕነ ለዮሚት ለሸዳ፣ አፍገርና አባይና ሕርየት ነስበትና ቅርዳው ግና፣ ወጀላብ ስያደት ምስ ዔና ስር ላገሞዳ፣ ኢትዋዴት ለቤትና ቀያስበትና ወአምቱዳ። ምስ ዔና ግል ሰላም ባባታ ቀሰትና ወሕዱዳ፣ ከዜመ ግል ዐባት። እላ 500 ገብእ እላ ለመንጎስ አለ ዲባት ምስለ ብርሲም። ለብርሲም ውህድ ወላ ጨይ ምስል ስቱ። እለ ፋይደት ተዛት እግልዬ አነ። ለአኖ ከሳረተ ማይ ሐተ ትገብእ እግልዬ። ለብርሲም ወለ ጨይ ምስል ሐይድ ለዐቡ። እሊ አዜ ለብርሲም እሊ 4 ሰነት 5 ሰነት ሐፈዝከቱ ምን ገብእ 4 ሰነት 5 ሰነት ለህይበከ። ለብርሲም ምስለ መንጎስ ዋዲ አነ ምስል ለማይ እግል ከሳረተ ሐተ ትግበእ እግልዬ። እሊ ተቅሪበን 15 ህታር ገብእ ወለ 20 ህታር ገብእ መስለኒ። 10 ህታር እሊ በሰል ቱ። 5 ህታር ገሜሕ ቱ። ወ8 ህታር ሄኒ ጣፍ ቱ። ጠማጥም ብዬ ከማን ጠማጥም 5 ህታር ገብእ። ክልኦት ህታር ወለ 3 ህታር ብቲክ ቱ። ንዝሩእ ለሀለ። ኤሪትርያ ለትፈናተ አካል፣ ሐመሊት፣ ፈዋኪህ ወተዋብ ንዋይ እግል ትሰርግል እቱ ለትቀድር አራዲ ርሒብ ብእተ። እሊ አራዲ እሊ ለበዝሐ ምኑ ካፊ ማይ ለይአለቡ ምንማቱ፣ መደረት ከረም ለትዘልም ዝላም እንዳ አኬላልካ፣ እብ ጽሑፋት እተይ እግል ልትረከብ ወደማነት ነብረ እግል ትትአከድ ስዱድ ኢኮን። ምስ ዔነ እግል ሰላም ባባታ ከሰትና ወሕዱዳ፣ ከዜመ እግል ዐባት እግል ትስዔቱ እግርና ከም አዩዳ። ምስ ዔነ እግል ሰላም ባባታ ከሰትና ወሕዱዳ፣ ከዜመ እግል ዐባት እግል ትስዔቱ እግርና ከም አዩዳ። ጀራዲን ዝለምዕ ጀራዲን 250 ሄክታር ጣፍ ዝተዘርአ እዩ ኣብዚ ዓመት እዚ ማለት እዩ። ብዚ ሒዝናዮ ዘለና ካልኩሌሽን ካብዚ 250 ሄክታር ብገምጋም ብመንፅር ኣታዊ ክንሪኦ እንተ ደኣ ኮይንና ንሓደ ሄክታር ብ10 ኩንታል ኢና ንትምኖ። 2500 ኩንታል ጣፍ እቲና ኣለና ንብል ኣለና ማለት እዩ። ዝተረፈ ምናልባት ሕጂ ናይ ኣእካል ክንብል እንተ ደኣ ኮይንና ሕጂ ስርናይ ኢና ረኺብና ዘለና። ካልኣይ ካብ ድሕሪ ጣፍ ካልኣይ ኣብነት ኮይንና ዘሎ ስርናይ እዩ። ስርናይ ከዓ ሕጂ መጀመርያ ኣብ ንኡስ ዞባና ሎሚ ዓመት ንመጀመርያ እዋን እዩ ዝፈሪ ዘሎ ኣብዚ ንኡስ ዞባና ብሓፈሻ። ስርናይ ከምቲ ትፅቢትና እኳ እንተዘይኮነ እቲ ዝሓሸ መገዲ ሒዙ ኣሎ። እቲ ዕላማና ከዓ ናብ ካልእ ሓረስቶት ንክተኣታቶ ምትብባዕ እዩ። ዘድሊ ሓበሬታ ንካልኦት ሓረስቶት ምፍላጥን ምቕባልን እዩ እቲ ዝዓበየ ስራሕ ክኸውን ማለት እዩ። እሱ ኣሕምልትን ፍረታትን እዩ። ሚካኤለ እንዲ ምናተ ስቅለ እበ እግል ኤረትርያ ለሳደፈ መታክል ወመጋድዕ ዲእለ ደረጀት ማይ እላ እግል ንብጻሕ ቃድራም ምንመ ይህሌና፣ እብ ናይ ከርስ ጅህድ ለወዴናሁ ጅሁድ ላኪን እብ ቀሎ ቀሎ ለልትረኤ ኢኮን። እትሊ እግል ንብጻሕ ወዲብ ሰነት ምን ሰለስ እተይ ወለዐል እግል ነኣቴ ጅህድ ወካድም ብዙሕ ገብእ እላ። እሊ ህዬ እንርእዮ ለህሌና ካድም ዎሮ ሰርገል ገጽ ቀደም ክምሰልቱ ልትመርደአና። ሰዓይ ሰዓይ ወመትባዳይ፣ አንገዋጋይ ሀለ ወመትባዳይ። ሰዓይ ሰዓይ ወሳዳር፣ ኩሉ እግል ዐቦት ራትዐት ምስዳር። መንደሊታት ኢንትገሰም እንሰዓይ፣ መንደሊታት ንትከማከም ግል ወቀይ። መንደሊታት ኢንትገሰም እንሰዓይ፣ መንደሊታት ንትከማከም ግል ወቀይ። ሓረስታይ ሚ ትመስለካ? እንደ መጣከ ከምሰል ለመጣተ ሓረስቶት እንደ መጣው ምን ገብእ እንተ ቀደም ግትግስቱ። ህቶምመ ተመክሮ ለህይቡከ። ናቅሰት ምንከ ለህሌት ህቶም ለተሙመ እግልከ። ምና ናቅስ ምንከ በርዶ ነቅስ ምንከ ህሌት። እለ ክን ውደያ ወእለ ክን ውደያ እንደ ቤለው እንደ ታብዐውከ። ቀደም ትገይስ ሐሪት በልሰካን የለ። ካልእ ሚ ልትመስለካ? ያ ሐረስቶት ዲቡ። ሐረስቶት ለበርናምጆም ዳይመን ወአበደን፣ ወዳይመን ወአበደን ህቶም ለናዮም ለመስላሐታም ጋንሆ። ቀደም አነ እንኮ ገይስ፣ ፈጅር ፈጅር ለሃ እንደ ትገስየኮ፣ እግል እብለዕ ቤልከ ምን ገብእ፣ ወእግላ ዐድ ከማን ቀደም እግል ሊጊስ፣ ዕጨይ ግትውዴ ብከ። ለአኑ በርናምጅና ከመ ዶረት ወበሰል ወእሊታት፣ እሊ ቀደም ያብለካን። ዐመል ረክብ ወዐመል ሄነ ኖሱ ለበዴከ ዛት። ጀላባ ለዕጨይ ሰኒቱ እግል ኩሉ ሸዐብና እግል ለአምረ ቡ። ዕጨይ ሰኒቱ፣ ለአኑ ሐቆ 4 ሰነት፣ 5 ሰነት እንተ ትገሴከ ምን ገብእ ክትበልዕ ትቀድር። ሐረ ለዕጨይ ናይ መንገድ ዛት ሐቆ 3 ሰነት፣ 4 ሰነት ማይ ኢተሐዴ ምንካኒ። ኖሱ ተሐት ገይስ። ኖሱ ሐቆ ተሐት ገየሰ፣ እንተ ማይ ምንካ ይሐዴ። መጀመርታ ከመስግን እፈቱ። ከምቲ ክትገልጾ ዝጸናሕካ፣ ኣብ ንኡስ ዞባና እዚ ናይ ከበሳ ኣዝርእቲ ዝበሃል ከምቲ ልሙድ ፍሉጥ እኳ ተዘይነበረ፣ ሓረስቶት ኣብቲ ወቕቲ ብመጽናዕቲ እንዳገበሩ ዘተኣታትዎ ዘለዉ እንድዩ። ኣብ ንኡስ ዞባና ክንሪኦ እንተኾይና፣ ጣፍ ጥራይ እዩ ብብዝሒ እቲ ናይ ከበሳ ዝበሃል ዝዝራእ ነይሩ። ኣብዚ ግዜ እዚ ግን ከምዚኦም ከም በዓል ዓብደልዓዚዝ ኣብነታውያን ሓረስቶት ዝተባህሉ ነዚ ናይ ስርናይ ናይ ከበሳ ባህሪ ዘለዎ ኣብ ወርሒ 11 ፍርቂ ብምዝራእ ከም ዝሪኦ ዘለና ኣብ ጽቡቕ ኩነታት በጺሑ ኣሎ። ስለዚ እቲ ሚኒስትሪ ሕርሻ ኩሉ ግዜ እቲ ዝኑቕ ኣዝርእቲ ዝበሃል ብፍላይ ኣብዚ ስትራቴጂ ናይ 5 ዓመት ኣውጺእዎ ዘሎ ውሑስ ዝኾነ መኣዛዊ ምግቢ ንኹሉ ኣብ ኩሉ ንዝብል ታርጌት ንምብቃዕ እቲ ዝኑቕ ዝበሃል ኣዝርእቲ ኣብ ኩሉ ከም ዝፈሪ ብምግባር ኩሉ ኤርትራዊ ዜጋ ኣብ ዝሃሉ ሃሉ እቲ መኣዛዊ ምግቢ ዝበሃል ንምትግባር እዩ። ስለዚ ሓረስቶትና ከኣ ነዚ ታርጌት እዚ ንምርዓም ማለት እዩ ተበጊሶም ከምዚ ንሪኦ ዘለና እቲ ናይ ባህሪ ዘለዎ ናይ ከበሳ ስርናይ ኣብ ጽቡቕ ደረጃ በጺሑ ዘሎ ናይ ኣስታት 5 ሄክታር ዝኸውን ከምዚ ሎም መዓልቲ ንሪኦ ዘለና ማለት እዩ። ስለዚ ካብዚ ዘሎ እውን ዘይተዘርኡ ዘይተለምዱ ዘለዉ ከም ጥሬታት ዝኣመሰሉ እውን ግዜ ምስ ግዜ ወቕቲ እንዳጽናሕካ ከም መደብ ሒዝናዮ ዘለና ሓረስቶትና ነቲ ግዜ እንዳርኤና ንበዓል ዓተር፣ ዓይኒ ዓተር ዲኻ ከነተኣታትዎም ከኣ ከም መደብ ኣሎ። እት ማይ ሌጠ እንዴ ኢገብእ፣ እት አቅሊም ጋሽ ባርካ ዎሮ ምነ እግል ልትዐወት ለቀድር ወራት ተዋብ ንዋይ ቱ። ሐረስታይ ዐብደልዐዚዝ እሊ እንዴ አመራ፣ ሐ፣ አባጌዕ ወብዕድ ጅንስ ንዋይ እንዴ ጨምራ፣ መንበረቱ እግል ለአስኔ ወእትለ ባካት ለህለው ሐረስቶት መሰል እግል ልግባእ ቃድር ህለ። ሃያ ሃያ ዘይቱላ ሰዓይ ገራሂ ነደንግብ። ወሃያ ሃያ ዘይቱላ ወቀይራ ባምሕነ መንክብ። መትቀራቃብ ህኮ ተዘይወቅቱ ይኩን ምስል ንስዕ ገጽ ቀደም። አሽዋክ ወለ ቅጠም ንሔለ ሁብ ሰብር እተን ካይድ ላህደም። ገበይ አዘት ጠፍሐት ለከርዓና ለቡ ምን ስዓዩ ሄራሪ ንዘም። ደለስዓቱ በድር ለድንያ ሕነ ንዓምር ዲበዎ ንቕደም። ኣለና። ጸገምና ኣተዓዳድልኡን ኣወጻጽኡን እዩ። ከመይ ጌርና ኣውጺና ብኸመይ ንዕድሎ? ምኽንያቱ በዚ ንኸዶ ዘለና ድሑር ኣገባብ እውን ፋርም ኢሪጌሽን ድሕሪ ሕጂ ጠጠው ክብል ጥራሕ እዩ ዘለዎ። ምኽንያቱ ኣይትኽእሎን ኢኻ፣ ዋላ ብጉልበት ዋላ ብማይ እውን። ቁሩብ ዝግብኦ ብዙሕ ማይ እንዳሃብካ ዝኸይድ ዘሎ ጉልበታዊ ስራሕ እዩ። ጉልበታዊ ስራሕ ከኣ ኣየዋጽኣናን እዩ። ስለዚ ከመይ ጌርና ናብኡ ንኸይድ? ስለዚ ብዝኾነ በዓል ዓብደልዓዚዝ ንኸምዚ ክሕግዙኻ ዝኽእሉ ናይ ብሓቂ ሰፋሕቲ ኣውፈርቲ ክኾኑ ዝኽእሉ ሰባት እዮም። ብጣዕሚ ማለት ከብለካ ዝኽእል እዩ፣ ክሕግዝ ዝኽእል እዩ። ድልየት ኣሎ። እቲ ሃገር ምልማዕ ዝብል እንታይ ሽሙ ኣብ ሓንጎል ኣሎ። እዚ ኩሉ እዚ ስለ ዘሎ ናይ ማይ ጉዳይ ክንደፍኣሉ፣ ኣብቲ ሶላር ክንኣቱ። ምኽንያቱ ብነዳዲ ዝኸይድ እንታይ ሽሙ ብጣዕሚ ሃሳይ እዩ። ሃሲና ከኣ ኢና ዓመታት። ስለዚ ንሕና ኣብኡ ኣብ ሶላር ጸዓታዊ እንታይ ሽሙ ኣቢልና ኣብኡ ክንምዕብል እዩ እቲ ቀንዲ መደብ። ዎሮ ምነ ሕኩመት ኤረትርያ በአውለወት ከድም ዲቡ ለህሌት ጋር ምን ለህሌ፣ ለእጃዝ ወመቶራት እንደ ተንከብከ ለገብእ ሐርስ እንደ ኢገብእ፣ እብ ጣቀት ጸሓይ ለከድም፣ ብዙሕ ከሳር ለኢለመጽእ፣ እተይ እብ ቀላል እግል ልትረከብ ምኑ ለቀድር ወራት እግል አትናያት፣ ተክምስሌሁመ ለትፈናተ ዝርአት እት ኩሉ ሕሩይ ወፍገሪት ለቡ እግል ልግባእ ልትከደም ህላ። ንሔለሁም ሰብር እተን ካይድ ላህደም። ገበይ አዘት ጠፍሐት ለከርዓና ለቡ ምን ስዓዩ ሄራሪ ንዘም። ደለስዓቱ በድር ለድንያ ሕነ ንዓምር ዲበዎ ንቕደም። ሰዓይት ገበይ ዕልብ ለትሓዘና ሃላ፣ ወሰዓይት ገበይ ዓባት ልታኬና ሃላ። እብ ሰዓይ ለበድረው ናግል ዐሬ፣ ላሊ ወምዕል ንስዔ እግል ነፍሬ። ምስ ዔና ዲብ ንዳል ሳዳም ትሕነ ለዮሚት ለሸዳ፣ አፍገርና አባይና ሕርየት መስበትና ቅርዳው ግና። ወጀላብ ስያደት ምስ ዔና ስር ላገሞዳ፣ ኢትዋዴት ለቤትና ቀያስ በትና ወአምቱዳ። መጀመርያ ልዕሊ 120 ሰራሕተኛታት ዕድል ስራሕ ፈቒዱ ዘሎ እዩ። ንልዕሊ 120 ሰራሕተኛታት ኣድሪሩ ዝሓድር ዘሎ ሓረስታይ እዩ። ብሰፊሕ ዘልምዕ ዘሎ እውን እዩ። ብሓፈሻ ገፊሕ ናይ ቴክኖሎጂ ሕርሻ ዝጥቀም ሓረስታይ እዩ። ኩሉ እቲ ዳርጋ እቲ ንደልዮ ዘለና፣ ክማላእ ንደልዮ ዘለና ዘማልእ እዩ ክብሎ ይደሊ ማለት እዩ። ገለ ካብኡ መስኖ ብሶላር ጀሚሩ ኣሎ። ሓደሽቲ ኣዝርእቲ ከም ስርናይ፣ ጣፍ ኣተኣታትዩ ኣሎ። ዝተፈላለያ እንስሳታት የፍሪ ኣሎ። ሓምላይ መግቢ እንስሳ ብሰፊሕ ኣተኣታትዩ ይርከብ። ሓንቲ እታ እንኮ ተሪፋቶ ዘላ እቲ ካብ ፍኑው ፋሮው ኢሪጌሽን ንብሎ ናብ ነጠብጣባውን ወይ ከኣ እዚ ነጽጋዊ ስርዓተ መስኖ ምስግጋር እያ። እሳ ኸኣ ናብኡ ገጹ ዝቐንዐ ይመስል። ብሓፈሻ ክርእዮ እንከለኹ ግን ማንጉስ ብሰፊሑ እውን ኣተኣታትዩ ኣሎ። እዚ ሓረስታይ እዚ ካብቶም ኣለዉ ዝበሃሉ ኣብነታውያን ሓረስቶት፣ ኩሉ ግራቱ ኣብኡ ውዒልካ እውን ዘይጽገብ፣ ኣዝዩ ደስ ዘብል ናይ ልምዓት ኣገባብ ብሞያዊ ዓቕሚ ኣተኣታትዩ፣ ናብ ልዑል ናብ ሰደድ ክቐንዕ ዝኽእል ፍርያት ከፍሪ ዝኽእል ሓረስታይን ካብቶም ዘለውና ኣብነታዊ ሓረስታይን ኢለ እየ ዝገልጾ ንዓብደልዓዚዝ፣ ሓረስታይ ዓብደልዓዚዝ። ሰዓይት ገበይ ዕለብ ለትሓዘና ሃላ፣ ወስዓይት ገበይ ዓባት ልታኬና ሃላ፣ እብ ሰዓይ ለበድራው ናግል ዓረ፣ ላሊ ወምዕል ንስዐ ግል ነፍሬ። ምስ ዔና ዲብ ንዳል ሳዳም ትሕነ ለዮሚት ለሸዳ፣ ኣፍገርና ኣባይና ሕርየት ነስበትና ቅርዳው ግና። ወጀላብ ስያደት ምስ ዔና ስር ላገሞዳ፣ ኢትዋዴት ለቤትና ቀያስበትና ወኣምቱዳ። ምስ ዔና ግል ሰላም፣ ባባ ተከሰትና ወሕዱዳ። ከዜመ ግል ዓባት፣ እግል ትስዔቱ እግርና ከም ኣዩዳ። ምስ ዔና ግል ሰላም፣ ባባ ተከሰትና ወሕዱዳ። ከዜመ ግል ዓባት፣ እግል ትስዔቱ እግርና ከም ኣዩዳ። ሰዓይ ሰዓይ ወመትባዳር፣ ኣንገዋጋይ ሃላ ወመትባዳር። እወ፣ ከምዚ ትብሎ ዝጸናሕካ፣ ናይ ድንሽ፣ ኣብዚ ንኡስ ዞባና ኣብ 2022፣ 21 መወዳእታ ተፈትዩ ነይሩ። ኣተባብዒ ዝኾነ ውጽኢት ተረኺብሉ። ከም ዝብለካ ዘለኹ፣ እዚ ኣብነታዊ ሓረስታይ እውን ኣብ 2023 ናይ ሽጉርቲ ጻዕዳ ናይ ርብዒ ሄክታር ትኸውን ፈተነ ገይሩ ነይሩ። ኣጋጣሚ ንሕና ምስቲ ናይ ትራንስፖርት ዝነበረ ደኣ ክንመጾ ኣይከኣልናን እምበር፣ ብናቱ ዝሃበና ሓበሬታ ጽቡቕ ውጽኢት ገይሩሉ ዘሎ። ሕጂ ዝያዳ ነተባብዖ ኣለና። ኣብ ዝመጽእ ዓመት ልክዕ ኣብቲያ ወቕቲ ዝዘርኣላ ዝያዳ ኣስፊሑ ንኽዘርእ ከም መደባት ሒዝና ኣለና። ጻዕዳ ሽጉርቲ ሓደ ኣብ ንኡስ ዞባና፣ ወላ እውን ኣብ ዞባና እውን ዘይፍለጥ ክዝራእ ዝኽእል ብደገ ካብዚአን ሃገራት ጎረባብትና ዝመጸና እዩ። ስለዚ እዚ ኣብነታዊ ሓረስታይ ግን ከም ፈተነ ኣብ ጽቡቕ ኣርእዩና ኣሎ። ንሕና እውን ኣብቲኦም ካልኦት ሓረስቶት ከነተኣታትዎ ከም መደብ ኣለና። ንኹሎም ሓረስቶት ኩሉ ግዜ እንታይ ኢና ንብል ንሕና? ኩሉ ዓይነት ፍርያት ክንዲ ኣብ ሓደ፣ ንኣብነት ሽጉርቲ ጥራሕ፣ ኮሚደረ ጥራሕ ካብ ክንዲ ዘፍርዩ ዝኑቕ ዝኾነ ካብ ኩሉ፣ ምክንያቱ ዋላ ሕማም ተመጸ እውን ክንዲ ሽጉርቲ ጥራይ ዘሪእካ ትጸንሕ፣ ነቲኣ ሽጉርቲ እንድሕሪ ንኹላ ኣጥቂዕልካ ካብ ካልእ እውን ክትረብሕ ስለ ትኽእል፣ እንታይ ንብልና ንሕና እቲ ካብ ኩሉ ብፍላይ ከኣኒ ዓበይቲ ፍሬታት ነበርቲ ኣግራብ ከም ማንጋ፣ በናና፣ ለሚን፣ ኣራንሺ ዝኣመሰሉ ኣብ ግራውቶም ንኽዘርኡ ኢና ዝያዳ ንሕና በዚ ኣጋጣሚ እዚ ክላቦም ዝደሊ። ኣቅሊም ጋሽ ባርካ ዎሮ ምነ ክምሰል ከዝነት ሐርስ ኤረትርያ እንደ ዐላብነ ለእነሱ ኣቅሊም ሰበት ገአ፣ ሐረስቶት ለክዙን ሀላ ማይ እብ ከፎ እት መንፈዐቶም ለአውዕሉ ወእተዮም ለአበርክቶ እብ አልበውየት ጽቡጥ ለሀላው በርናምጅ ቱ። ዐብደልዐዚዝ ዐብደላ ዎሮ ምን እሊ እንደ ትናፍዐው እተዩ እግል ለአበርክት ሰለስ ዶለቴን በህለት ናይ ከበሳ አዝርአት ዲብ ሐጋይ እተ ክምሰሌሁመ ናይ ቀላቅሎታት አዝርአት እንደ ዘርአ እት ደረጀት ሰኔት ባጽሕ ላ። ምስ ዔነ ግል ሰላም ባባ ተከሰትና ወሕዱዳ ከዜመ ግል ዓባት እግል ትስዔቱ እግርና ከም ኣዩዳ። ምስ ዔነ ግል ሰላም ባባ ተከሰትና ወሕዱዳ ከዜመ ግል ዓባት። ሰፊሕ ሓበሬታ፣ ሰፊሕ ኢንፎርሜሽን ኣለዎ። እዚ ኢንፎርሜሽን እዚ ሕጂ ይጠቕሞ ንዕኡ። እተን ዝበለጸ ኣባጊዕ ኣበየን ዝርከባ እንተልካዮ፣ ዓብደልዓዚዝ ሕጂ ይሕብረካ። እተን ዝበለጸ ኣዝርእቲ ኣሕምልቲ፣ ኣዝርእቲ ሳዕሪ፣ እቲ ዘይነዓቕ፣ ኣልፋ ኣልፋ በል፣ ኤሌፋንት ግራስ በል፣ ሱዳን ግራስ በል፣ እዚ ኩሉ እዚ ሕጂ ዓብደልዓዚዝ ኣበይ ቦታ ኣብ ከሰላ መቕሚቑ የምጽኣልካ። ምኽንያቱ ሰፊሕ ኣፍልጦ ናይ ህዝቢ ኣለዎ። ሰፊሕ ናይ ኢንፎርሜሽን እንታይ ሽሙ ኣለዎ፣ ምእካብ ሓበሬታ ኣለዎ። ስለዚ ንሱ ኣብዚ ይኹን ኣብ ሃገርና፣ ኣብ ኤርትራ ይኹን ኣብ ሱዳን ይኹን ንዕኡ ኩሉ ሓደ። ኣበየናይ ከይዱ ካበየናይ የምጽእ ኩሉ እዚ እንድሕር ርኢኻ፣ ኢንፋክት እዘን ኣባጊዕ ፍሉያት እየን። ኣጣል እውን ኣለዋ ክሳብ ሓሙሽተ፣ ኣርባዕተ፣ ሰለስተ ዝወልዳ። እዚ ኣነ ንባዕለይ ኣብዚ ዓመታት ገይረ፣ ልዕሊ 20 ዓመት ገይረ ኣብዚ ቦታ እዚ ኣይፈልጦን እየ ነይረ። እሱ ግን he knows everything። ስለዚ እቲ ሓበሬታ ናቱ ሰፊሕ እዩ። ርኽክቡ ምስ ህዝቢ ሰፊሕ እዩ። ከምቲ ዓንተወይ ዝበልኩኻ ሃያብ እዩ፣ ለጋስ እዩ፣ ናይ ኩሉ እዩ። ሕጂ እዚ ይጠቕሞ ንዕኡ። ስለዚ ንሕና ከዓኒ ተጠቀምቲ ንኸውን። ምኽንያቱ እተን ኣምፂእወን ዘሎ ዓሌት ኣባጊዕ ብመንግስቲ እውን ዝድለያ ዝነበራ እየን። ንሕና ግን ክንረኽበን ክንደይ ዓመታት ፅዒርና ግን ኣይረኸብናየንን። ስለዚ እዚ ንዓብደልዓዚዝ ዝጠቕሞ እዚ እዩ። ኢንፋክት እንድሕር ርኢኻ፣ ኣብ ሓፂር እዋን ዝፈሪ ማንጉስ እቲ ገረብ ንባዕሉ ምስካም ስኢንዎ ውዒሉ። ከምዚ ንሪኦ ባዕልና ኣብ ስእሊ። እቲ ኣልፋ ኣልፋ ልክዕ ዓቂነ ኣነ ንባዕለይ ፍርቂ ሜትሮ መፂኡ። ፍርቂ ሜትሮ እዚ ሃብታም ማለት እዩ። ሕጃዝ ዝብልዎ ዓይነት ዘርኢ ኣልፋ ኣልፋን ዘርኢ ሽጉርትን መሪፅካ ከተምፅእ ዘሎ ፀገም ዘሎ ምሒልካ ኢኻ፣ መፅሓፍ ቅዱስ ቁርኣን ምሒልካ ኢኻ ትወስዶ። ስለዚ ንከምዚ ዝኣመሰሉ ምሩፃት ዘርኢ ዝህበካ ኣካል ምርካብ ቀሊል ኣይኮነን። ስለዚ እዚ ወዲ ከዓ ናይ ብሓቂ ንፉዕ እዩ፣ ሃገራዊ እዩ፣ ክድግፍ ሰብ ደስ ዝብሎ እዩ። ካብ ንዕኡ ንሰብ ክድግፍ እዩ ዝመርፅ። ከምዚኦም ዝመሰሉ ሓረስቶት ክንጥቀመሎም ይግባእ። ናይ ብሓቂ ከዓኒ ምስቲ መንግስቲ ተሓባቢርና ንሕና ሓደ ሰፊሕ ሰደድ ናይ ኣባጊዕ ሸቶና ንምህራም ኢና ንፅዕር ዘለና። ምኽንያቱ እቲ ናይ ኤርትራ ዕድል ብኩሉ እዩ። ሃብታም ሃገር እዩ፣ ኣፍራዪ ሃገር እዩ፣ ሕማም ዘይብሉ ሃገር እዩ። ናይ ብሓቂ ማለት ኣለውና ከም ምህላው ግን ኣዝዮም ክንቆፃፀሮም ንኽእል ሕማማት እዮም ዘለውና። ከምዞም ከባቢና ሪፍት ቫሊ ፊቨር ዝውድኦም ዘሎ ህዝቢ ኣይኮናን። ስለዚ ንሕና ብኩሉ ህያብ ኣለና። ካልኣይ ነገር ከዓ ስትራቴጂያዊ ቦታ እዩ፣ ክሳዳዊ። ካብዚኣ ካብ ወደብ ባፅዕ ንወደብ ጅዳ ናይ 48 ሰዓታት ጉዕዞ እዩ። ኣብ በዓል ስዑድያ ግን ካብ ኣውስትራልያ መፅአን እየን ዝወስዳ ዘለዋ ኣባጊዕ። ካብ ኣውስትራልያ መፅአን ወርሕን 15 መዓልቲ ይውዳእ ኣለን። ኣብ ቀላይ እንዳደርበያ ዓሳታት እንዳመገባ ነባጊዕ እየን ዝመፃ። ፍርቃ እታ መርከብ ከዓ መግቢ እያ፣ ፍርቃ ከዓ ኣባጊዕ እያ። ንሕና ግን ብዘይ ምርዳእ ሽሙ ኣብ 48 ሰዓት ክንኣቱ ንኽእል። ስለዚ ብዓብዩ እቲ መንግስቲ እውን ዝሓስበሉን ዝፅዕረሉን ስለ ዘሎ እቲ ጉዳይ ብንሕና ንፈልጦ ግን ናብኡ ኢና ክንፅዕር ንደሊ ኣለና። ንኽእሎን ፈረቓን ከዓ ንሕና ፀገም የብልናን። ምኽንያቱ ቀለብ ኣለና፣ ማይ ኣለና፣ ጎላጉል ኣለና። እንታይ እዩ ክሳብ ሕጂ ኣፅኒሕና እንተልካ እቲ ኩነታት ናይ ዝያዳ ከምቲ እንተወይ ንብሎ ነበርና ሃገራዊ ድሕነት ናይ ሃገር ጉዳይ ዓዚዝና ፀኒሑ። መንግስቲ ይኹን ህዝቢ ይኹን ኩሉ ኣብኡ እዩ ጠመቱ ፀኒሑ። ሕጂ ግን ርሁው ኩነታት ዝመፅእ ዘሎ ይመስል። ዝያዳ ከምዚ ዝበልካዮ ክንጥቀመሉ ኢና፣ ብሓባር ኮይንና ከዓ ክንሰርሕ ኢና። እሊ ዝያድ 44 ምን ምእት ምን እተይ ሐርስ ለመልክ ወዝያድ 150,000 ሄክታር እግል ልትቀየም ለቀድር አርድ እት መንፈዐትና እግል ነውዕሎ ምህሮትና እንደ ሳደድና ፈጅር ዲብ ረሀየት እግል ነአበርብር እግል ንክደም ሀላ እግልና። አሬቀሎ ሰማስረ እግል ኢንግባእ ሕኩመት ለሽቅል እምበል አትካራም ወእምበል ለቃል እግባእ መትአካር ለወክድ አዜ ቱ። زعينا قل السلام بابا تكستنا وحدودا كزيمة قل عباس أقل تسعيت وقرنا كم أيودا. سعي سعي ومتبادر أنقواقي هلا ومتبادر. سعي سعي وسادر كله أقل عباط راتعك مستار. من دلي تادي نتقسم سعي، من دلي تاد نتكما كم قل وغي. من دلي تادي نتقسم سعي، من دلي تاد نتكما كم قل وغي. ወለን መጽት ሐዴና መስለካ እሊ ግሰት ሕና ዲብነ ለህሌት እንሰር ወሀገለ ግነ ለትዋጀ ለህሌት ሶላር ቱ። ካልእ ቴኒ ለሃቡይ ቱ። ሳልስ ቴኒ ለሰረይር ቱ። አነን ሰለስ ሓጀት እንሰር ለዋጀሃነ ለሀላ ሄታንተን። ካልእ ጠደም እብል መስለካ ነግላ ሐረስቶት ናይና ዳይመን ወአበደን ተመክሮ እንዳ አስፋሕከ ይትጊስ እንዳ አናእሽከ ጊስ ወጀርብ። ዮ ዓመት ይትዓወትከ ሚ ይገብእ ካልእ ሰነት ትትዓወት። ወገበይከ ዳይመን ወአበደን ይትዓብድሃ። በበርናምጅከ ጌስከ ገብእ ኩሉ ክድን ትዕውት እንተ። ብዛዕባ ዓብደልዓዚዝ ክዛረብ ተኾይነ ግን ዓብደልዓዚዝ ናይ ብሓቂ ሰፊሕ ሓረስታይ እዩ። ኣብ ውሑድ ዓመታት ገይርዎ ዘሎ ልምዓት ተርኢናዮ፣ ብጣዕሚ ዝነኣድ እዩ። ልዕሊ ኩሉ ኣብቲ ናይ ስርናይ ይኹን ናይ ማንጉስ ይኹን ዝረአናዮ ፍሉይ ነገራት ቅድሚ ሕጂ ዘይተረኣየ ንዓና እውን ኣዝዩ መሳጥን ማራኽን ኮይኑ ኣሎ። ስለዚ ናይ ብሓቂ ንፉዕ ሓረስታይ እዩ፣ ሕርሽኡ ዝከታተል እዩ፣ ምኽሪ ክህብ ዝደሊ ሰብ እዩ፣ ሰብ ክሕግዝ ዝደሊ ሰብ እዩ። ናይ ብሓቂ ፍሉይ ባህርያቱ ክትሪኦ ከለኻ ብጣዕሚ ዓብዪ ሰብ እዩ። ናይ ስርናይ እንተመፂና እንድዒ እቲ መንግስቲ ዝደልዮ ዘሎ ጉዳይ እዩ። ክሰፍሕን ክዓብን ምህርቱ ከነኻዕብትን ናይ ኩልና ሽርክነት ዘድልዮ ጉዳይ ኮይኑ ይርእዮ። እንቋዕ ጥራሕ ከምዚ ኢሉ ከም ዝረአና እምበር ዋላ ሓንቲ እቲ ተገይሩ ዘሎ ንድሕሪት ክንመልሶ ኣይንኽእልን ኢና። ከምኡ እውን ጣፍ እንድሕር ርኢኻዮ ክልቲኡ እዚ እንታይ ኢና ንፈትዎ፣ በቲ ሓደ ምርግጋእ ናይ ህዝቢ ኣለዎ፣ በቲ ሓደ ከዓኒ ምርግጋእ ናይ ቀለብ እንስሳ ኣለዎ። ሓይሊ ናይ ኩልና ወይ ሓሳባት ናይ ኩልና ድማ ናይዚ ከባቢ ዘለና ሓረስቶት ምስ ዓብደልዓዚዝ ተሓባቢርና ገጅፍ ናይ ሰደድ ጥሪት ኣባጊዕ፣ ምናልባሽ ርኢኻዮ እንትኸውን ቅድሚ ቁሩብ ኣዝየን ጽቡቓት ኣባጊዕ ኣምጺኡ ኣሎ። ነዊሕ ኮልኮለን ሓጺር ኮልኮለን ኩሉ ዓይነት ዘማልኣ። እዚ ክንብል ከለና እንታይ እዩ እቲ ዝውለድ ዕየት ገጅፍ ኮይኑ ስለ ዝውለድ ኣብ ውሽጢ 3 ወርሒ ከዓኒ ክትሸጦን ክትልውጦን ትኽእል ኢኻ። ስለዚ እቲ ናይ ኣባጊዕ ሰደድ ኣዚና እንደፍኣሉ ኣለና። ምስቲ ናይ መንግስቲ መደብ ተሓባቢርና ሓደ ገጅፍ ሰደድ ናይ ጤለ በጊዕ ንምግባር እዩ እቲ ቀንዲ ዕላማ ዘለና ኣብዚ። ግላ ሰረይር ረሽ አለ ና ጠየራን እሊ ሄኒ ናያ ሃቡይ ለጨይ ለጀፈሬና ሀላ ግልት በተክቡ ለሃቡይ ግልትጊስ ምና ካነት ዛት ላኪን አደ ብል ቀደሜከ ለሀለ ብላ ካነት ሀላ ለጨይቱ ቀደሜከ ሀላ ወምንጌመ ቀደሜከ ለእት ጨይ ሀላ እሊ ሄኒ ምን ለተሓረብ መስለከ ሀበይ አካነ ዔዳን ወአካነት ጨት ዲበ ለትገስ ራብዒት በነ በነ በርዱ ሚ ተመስለከ ልብስኪት እሊ ብስኪት አደ ህና ደራና አላ አዳና ዛት እወት ብየ እወት ለሰለስቱ እባ ጌሰው ኦሮ ጡብ ታርፈተ ግለተለኒ ልብስኪት ዳበታ ዳጣየ መንገቤ ለጡብ ገይስ። ማይ ዔማት እተይና ሐቆ ማግአ፣ ሐረስታይ ክል ዶለቴኒ ፉፉይ እግል ልግባእ ወምን ገርሆቱ እንዴ ኢልአረይም እተዩ እስክ ዳንዳሁ ወመክዘኑ ለአበጼሕ እግል ልክደም ሀለ እግሉ። ልሌጠ እንዴ ኢገብእ፣ ምስል ምኤምረት ወሰብ መቅደረት፣ ማይ፣ ዘርእ ወጂብ ወተጅርበት ለቦም ሐረስቶት ጎማት መስል ለአለቡ። ዕምርነ ታምም እግል አንብራና ለቀድር ለትፈናተ ጨይ ዐባይ ዝርአት ወምን እሊ ወኬን ናይላ ዲብ ተዐቡ ለአፍገረዩ ማልማ እግል ልብለስ ለሰዴ ቱ። ሰዐይ ሰዐይ ወመትባዳይ አንገዋጋይ ሀለ ወመትባዳይ ሰዐይ ሰዐይ ወአሳዳር ኩሉ እግል ዐቦት ራትዐት ምስዳር መንደሊታት ኢንትከሰም ሰዐይ መንደሊታት ንትከማ ከም ግልወቀይ መንደሊታት ኢንትከሰም ሰዐይ መንደሊታት ንትከማ ከም ግል ጌና ናይቲ መንግስቲ ውሳኔ እውን ክንሰምዕ ኢና። እንተ ደኣ ኣስፍሕዎ ጸቢቕኩም ጎላጉል ሸፍንዎ ዝብል ኮይኑ ክንሽፍኖ ኢና። ክንጥቀመሉ ከኣ ኢና። ምኽንያቱ ብሉጽ እዩ። እቲ ደይጠቕመና ነገር ከኣ እኮ ጉንጉሕ ኮይና ኣይንደልን ኢና። ከምዚ ዝበልካዮ ሲ መብዛሕትኡ ግዜ ኣብዘን ኮመደረ ሽጉርቲ፣ ኮመደረ ሽጉርቲ ጥራሕ ኮይኑ እቲ ተኣሽሙ፣ እቲ ናይቲ ተኣሽሙ። እንታይ እዩ ኣብ እንደብሎ ዘሎ? ጌና እቲ ናይ ሓባር መንጸፍ ከም ዝብለካ ዘለኹ ጎስጓስ ናይ ኣባጊዕ ንኣብነት እንተተገይሩ፣ ጎስጓስ ናይ ኣባጊዕ እንተተገይሩ፣ ጎስጓስ ናይ ጤለ በጊዕ ብሓፈሽኡ እንተተገይሩ፣ ክንጥቀመሉ ንኽእል ኢና። ድሮ እውን ንጅምር ኣለና። ኣነ ንኣብነት ሕጂ ምስ ዓብደልዓዚዝ ጠቢቐ እየ ዝሰርሕ። ትካልና ጠቢቑ እዩ ዝሰርሕ። ንሱ እውን ጠቢቑ ይሰርሕ፣ ጠቢቑ ይሕግዘና። ኩላህና ንተሓጋገዝ ኢና። ምኽንያቱ ተሓጋጊዝካ ተደይ ወጺኻዮ እቲ ዘለናዮ ህይወት በበይንኻ ዝኸይድ ሕርሻ ትርጉም የብሉን። ሓረስታይ ሚ ተመስለክ እንደ መጣካ ከምሰል ለመጣ ተደየ ሓረስቶት እንደ መጣው መንገዲ እንተ ቀደም ግትግስቱ ወህቶምመ ተመክሮ ለህቡከ ናቅሰት ምንከ ለህሌት ህቶም ለተሙመ ገልከ ምና ናቅስ ምንከ በርዶ ናቅስ ምንከ ህሌት እለ ክን ውደያ ወእለ ክን ውደያ እንደ ቤሎ እንደ ጣብዐውከ ቀደም ትገይስ ሐሪት በልሰካ ነላ። ካልእ ምን ልትመስለካ ላያ ሐረስቶት ዲቡ ሐረስቶት ለበርናምጆም ዳይመን ወአበደን፣ ወዳይመን ወአበደን ህቶም ለናዮም ለመስላሕታም ቀንሖ። ቀደም አነ እንኮ ገይስ፣ ፈጅር ፈጅር ለሃ እንደ ትገስዬኮ እግል እብለዕ ቤልከ ምን ገብእ፣ ወእግላ ዐድ ከማን ቀደም እግል ሊጊስ፣ ዕጨይ ግትውደ ብከ። ዐብደልዐዚዝ ዐብደላ ብጉስ ህላ። ናይ ከበሳ ዝርአት ስርናይ፣ ጣፍ፣ ዐተር ወብዕድ እግሉ መስል እንደ ዘርአ እት ደረጀት ፍገሪት ባጽሕ ህላ። ብዕዳም ሐረስቶትመ ገበዩ እንደ ጻብጠው፣ እተዮም እብ ሒናት እትለ ባካት ሚ ክምሰል በቅል ምስል ምኤምረት እንደ ገመው፣ አስዋቅ እግል ለህውኖ ወኖሶም እግል ልክሰቦ ለስለል አዜ እግል ልጽቦጠ ለአስህል። ሃያ ሃያ ዜቱ ለሰዓይ ገራሂ ነደንግብ። ወሃያ ሃያ ዜቱ ለወቀይ ራባም ሕነ ምንክብ። መትቀራቃብ ህኮ ተዘየ ወቅቱ ይኩን ምስል ንስዕ ገጽ ቀደም። አሽዋክ ወለቅጠም ንሒነ ሁብ ሰብር እተንካይድ ላህደም። ገበይ አዛት ሃገር ዝጠልቦ ምምላእ፣ እቲ ሃገር ዝጠልቦ ከማልእ ኣለዎ። እቲ ሓረስታይ ሃገራዊ ከም ምዃኑ መጠን፣ ዓብደልዓዚዝ ብዙሕ ካብቶም ሃገር ዝጠልቦም ነገራት ዝገብር ዘሎ እዩ። ንኣብነት፣ እዚ ስርናይ እንተወሲድና፣ ኣብ ሃገርና ዘሎ ናይ ሕጽረት ባኒ፣ ናይ ባኒ ዝኸውን ስርናይ ርኡይ እዩ ማለት እዩ። ካብ ካልእ ጎረባብቲ ሃገራት ንጥቀም ወይ እውን ብፊኖ ካብ ደገ ኣእቲና ኢና ንጥቀም ዘለና። ኣብዚ ግን ብተግባር ርኢናዮ፣ ንፊኖ ክኸውን ዝኽእል ስርናይ ልዕሊ 5 ሄክታር። ኣነ እዚ ኣብ መጽሔታት ጥራይ እየ ዝሪኦ፣ እዚ ኣፍሪዎ ዘሎ ስርናይ ናብ መጽሔታት ናይ ካናዳ፣ ናይ ካልእ፣ ናይ ካልእ ጥራይ እየ ዝሪኦ። ብኣካል ግን ኣብዚ ግራቱ ኣፍሪዎ ንርእዮ ኣለና ማለት እዩ። ጭርሖ ሚኒስትሪ ሕርሻ እንታይ እዩ ዝብል? ንኹሎም ሓረስቶት ናብ ኣብነታውያን ሓረስቶት ንቐይሮም እዩ ዝብል እቲ ጭርሖ ሚኒስትሪ ሕርሻ። ንኹሎም ሓረስቶት ናብ ኣብነታውያን ሓረስቶት ንቐይሮም። ናብ ኣብነታውያን ሓረስቶት እንተቐይርናዮም፣ ሃገርና በዚ ዘለዋ ጸጋ፣ ዝለዓለ ናይ ወፍርን ናይ ውሽጢ ሃገር ኣዕጊቦምሲ፣ ናይ ወፍሪ ናይ ሰደድ ዕድላት ከማዕብሉ ዝኽእሉ ሓረስቶት ኣለዉና። ምናልባት ኣብዚ እንታይ እየ ክላበዎ ዝደሊ፣ ኣብ ጥረ ነገራትን ሕርሻዊ ቀረባትን ንዋታትን፣ ንኣብነት ናይ ሶላር ካብ ረስናዊ ናብ ጸሓያዊ ጸዓት ክሰግሩ እንተኾይኖም፣ ቀረብ ክህሉ ኣለዎ። ሃገራዊ ቀረብ ብግቡእ ብሕጋዊ ዝኣተወ ቀረብ የድሊ። እዚ በዝን በዝን ኣምጺኦም። ሰዓይ ሰዓይ ወመትባዳይ፣ አንገዋጋይ ሀለ ወመትባዳይ። ሰዓይ ሰዓይ ወአሳዳር፣ ኩሉ እግል ዐቦት ራትዐት ምስዳር። መንደሊታት ይንትገሰም ሰዓይ፣ መንደሊታት ንትከማከም ግልወቀይ። መንደሊታት ይንትገሰም ሰዓይ፣ መንደሊታት ንትከማከም ግልወቀይ።